ሰላም ሰላም ኮራት ቤተሰብ ከመይ ኣለኹም ሰላም ዲኹም? ኣነ እኳ ሰላም እግዚአብሔር ይመስገን ከምቲ ኣነ ሰላም ዘለኹ ሰላም ክትህልዎ እንዳተመነኹ ናይ ለመዓልቲ ትሕዝቶይ ብዛዕባ ኣሌክስና ሊሊ እየ ክዛረብ መፅአ ማለት እዩ። ብዛዕባ ሸር ዝበሎም ወዲ ማለት እዩ እየ ክዛረብ መፅአ። ቅድሚኡ ግን ብላይክ ብሸር ጀምርዎ ኮራት ኣሕዋተይ። ቤተሰብ ዘይኮንኩም ሳብስክራይብ ገይርኩም ቤተሰብ ክትኮኑ ብትሕትና እንዳተላበኹ ቤተሰብ ዝኾንኩም ድማ ብላይክ ብሸር ጀምርዎ ኮራት ኣሕዋተይ። ነትገብሩለይ ነገር ብጣዕሚ እናመስገንኩ እየ። ባርኸስ ናብ መደበይ ክኣቱ ማለት እዩ። ኣብዚ ሚድያ ዝግበር ዘሎ ነገራት ብጣዕሚ መሕዘኒ ነገር እዩ። ብጣዕሚ መደንገፂ ነገር እዩ። ንሊሊና ኣሌክስ ሸር ኢልዎም ዝነበረ ወዲ ማለት እዩ ብዛዕባ ንሱ እየ ክዛረብ መፅአ። ንምንታይ ኢና ማለት ንሕና ደቂ ሰባት ንምንታይ ኢና ናይ ሰብ ሕማቕ ነገር ንደሊ? ንምንታይ ኢና ናይ ሰብ ሕማቕ ነገር ንምናዕ? ኣረ ቤዛኻትኩም ኣሕዋተይ መስተውዓሊ ልቢ ሃበና። ብጣዕሚ እየ ሓዚነ በቃ ብልበይ ብጣዕሚ እየ ሓዚነ። ማዕረ ክንድዚ ድና ርእስና ወሪድና ማዕረ ክንድዚ ንምንታይ ኢና ናይ ሰብ ሕማቕ ነገር ንደሊ? ንምንታይ እንድሕር ሶሻል ሚድያ ክንጥቀም ደሊና እንድሕር ዩቲዩብ ክንጥቀም ደሊና እውንሲ ብፅቡቕ ነገራት ዘይንጥቀመሉ? ማዕረ ሰብ ዘይሞተ ሰብ ሞይቱ ኢልካ ሸር ምባል ግን ብጣዕሚ ጌጋ እዩ። ብስሩ እውን ክግዘት ክውገድ ዘለዎ ነገር እዩ እዚ ማለት እዩ። ዘይኮነ ነገር ኣብ ሚድያ ናምፅኻ እዛ ቆልዓ እዚኣ ሊሊ እና ኣሌክስ መጀመርያ ግዜ ዘይሞተ ሰብ ሞይቱ ኢልካ ሸር ኣይበሃልን። ካበይ እዩ መፂኡ እዚ ኣጀንዳ እዚ? ካበይ እዩ መፂኡ እዚ ዘረባ እዚ? ብእውነት ኣነ በቃ ሓቂ መሲልኒ ብጣዕሚ እየ በቃ ልበይስ በቃ እንትን ኮይኑ ነይሩ ማለት ብጣዕሚ እዩ ተሰሚዑኒ በቃ ብጣዕሚ እዩ ተሰሚዑኒ ነይሩ። ናይ ብሓቂ መሲልኒ ነይሩ ኣነ። ካብኡ ግን ሓሶት ከም ዝኾነ ኣረጋጊፀ እየ ዝዛረብ ዘለኹ ማለት እዩ። እዚ ኣረጋጊፀ ውዒለ ለመዓልቲ ትማሊ ምሸት እየ ርእዮ ኣነ ርእዮ ብጣዕሚ እየ ደንጊፀ። በእውነት ብልቢ በቃ ድንግፅ ኢለ ማለት ብትፈልጦ ነበርካ ሰብ ማለት ፅቡቕ ነገር ዝፈልጦ ነበርካ ሰብ ሞይቱ ገለ ክብልካ ኢሎም ሸር ክብልዎ ከለዉ ብጣዕሚ ኢኻ ትድንግፅ። እዛ ቆልዓ እዚኣ ኣብ ደገ ቤተሰብ ክህልዋ ይኽእሉ፣ ፋሚሊ ኣብ ደገ ክህልዋ ይኽእሉ። ንምንታይ ሰብ ነደንግፅ? ብጣዕሚ ጌጋ እዩ ዝግበር ዘሎ። እዚ ኣማን ሚድያ ዝበሃል እዩ ሸር ኢልዎ ርእየ ኣነ። ኣማን ሚድያ ብጣዕሚ ኢኻ ጌጋ ሰሪሕኻ ብጣዕሚ ኢኻ ጌጋ ሰሪሕኻ እና እዚ ነገር እዚ ክቁጠብ ኣለዎ እየ ዝብል ኣነ። ዘይኮነ ነገር ናብ ሚድያ ናምፅኻ ሸር ምባል ፅቡቕ ኣይኮነን። እንድሕር ዩቲዩብ ክንጥቀም ደሊና እውን ብፅቡቕ ነገራት እናሰራሕና ክንጥቀም ንኽእል ኢና ማለት እዩ። ፅቡቕ ነገራት ዘይንጥቀመሉ ስለምንታይ ሕማቕ ነገር ሸር ንብል? ስለምንታይ ሕማቕ ናይ ሰብ ንምነ? ሕማቕ ነገር ናይ ሰብ ምምናይ ፅቡቕ ኣይኮነን ማለት ዘይሞተ ሰብ ሞይቱ ኢልካ ናብ ሚድያ ሸር ምባል ኣነ ብተደጋጋሚ እዛ ዩቲዩብ ሳርየ እያ እየ ዘይኮነ ነገር እዩ ዘመሓላልፍ። ኣትየ ፈትሸዮ እየ ዘይኮነ ነገር እዩ ዘመሓላልፍ። ኣማን እዩ ዝበሃል ዓገብ ንበሎ ኩላትና ብስሩ ዓገብ ክበሃል እኒአዎ። ነዙይሲ ኩልኻትኩም ኣሕዋተይ እስኪ ፍረዱ። ነዚ ወዲ እዙይስ እንታይ ትብልዎ እስኪ? እንታይ ትፈርድዎ እስኪ? እንታይ ትብልዎ? ኩልኻትኩም ኣብ ኮመንት ፃሓፉለይ ኩለኩም ይደሊ እና
ኣሕዋተይ ኩላትና ጌጋ ነገር ሸር ኣይንበል። ዘይተረጋገፀ ነገር ተቀዳዲምካ ሸር ምባል ፅቡቅ ኣይኮነን እና ካብ ባዶ ተላዒልካ ስቂልካ በጎቢልካ ዘይሞተ ሰብ ሞይቱ ኢልካ ናብ ሚድያ ሸር ምባል ግን እስኻ ፅልእ ድዩ እኒአካ ኮይኑ ምሳኣ ድየ ፅልእ እኒአካ ኮይኑ እንታይ እዩ በቃ ዕላምኡ እንዴ ክርደአካ ይኽእልኒ እና ብጣዕሚ እዩ ሊልን ኣሌክስ ከዓ በዓልቶም ማለት ዝጀመርዎ ንፋስ ዘእተውሉ ነገር እዩ። ያው ግን ማለት ዘይተባኣስካ ተባኢስና ኢልካ ሸር ምባል ሚድያ ንምንታይ ብፅቡቅ ነገር ንስራሕ ክብል ይደሊ እና ክቡራት ኣሕዋተይ ኩላኻትኩም ተጠቀምቲ ሶሻል ሚድያ ፅቡቅ ነገር እናሰራሕና ክንደይ ፅቡቅ ነገር ንሰብና ምህርካ ዝስርሖ ነገር ፅቡቅ እዩ ክብል ይደሊ ክቡራት ኣሕዋተይ እግዚኣብሄር ዘይፈትዎ ስራሕ ምስራሕ ፅቡቅ ኣይኮነን ማለት እግዚኣብሄር ብርሃነይ ምድሓነ እዩ ካብ መንገዲ ደኣ እየ ዝፈርሕ እግዚኣብሄር ካብ መንደኣ እየ ዝፈርሕ እግዚኣብሄር ሓይሊ ሂወተይ እዩ ካብ መንከ እየ ዝስንብድ መዝሙረ ዳዊት 27 ፍቅዲ 1 ኣብ መጨረሽታ ዝኾነ ድስቲል ጥቕሲ ረኺበ ገጣሚ ጥቕሰት የላ ማለት እዩ እና ክቡራት ኣሕዋተይ ብጣዕሚ ጌጋ እዩ ዝግበርሎ ኣብዚ ሚድያ ኣብዚ ሸር ዝበሉ ሓውና ማለት እዩ ብጣዕሚ እዩ ተጋጊዩ ዓይነ ልቦና ይሃበና ፈጣሪ ንኹላትና ማለት ኣነ ፈሊጠ ይኾንኩ ከዓ እንትን ይኾነ ግን ብዘይኮነ ነገር ንገንዘብ ኢልካስ ዘይሞተ ሰብ ክትቀትል ግን ፅቡቅ ኣይኮነን እዩ ቅኑዕ ኣይኮነን እዩ ኩሉ ሰብ ዓገብ ክብሎ ዘለዎ ነገር እዩ እዚ ማለት እዩ ክቡራት ኣሕዋተይ እንተተጋግየ ይቅርታ ጌጋይ ክእርም ኣብ ኮመንት ኣቕምጡለይ ማለት እዩ ንስኻትኩም ከ ክቡራት ኣሕዋተይ ነዚ ሓውና ሸር ኢልዎ ዘሎ እንታይ ትብልዎ ኣብ ኮመንት ኣቕምጡለይ ማለት እዩ ክቡራት ኣሕዋተይ ብጣዕሚ መደንገፂ ነገር እዩ ብፍላይ በዚ ሕዚ እዋን ዝግበር ዘሎ ነገራት ኣብ ትግራይ ብዙሕ ነገር እዩ ዝረአ ዘለና ብዙሕ ነገር ግፍዕታት ብዙሕ ነገር እዩ ዝፍፀም ዘሎ ቤዛኻትኩም ኣሕዋተይ ኣይንጨኻኸን ሂወትናሲ ሓላፊት እያ ማለት እግዚኣብሄር ባዕሉ ዘይሕለፋ ነብሲ ንሰብ ሞይቱ ኢልካ ኣብ ሚድያ ሸር ምባል ፅቡቅ ኣይኮነን እዩ እግዚኣብሄር ካብ ክፉእ ነገር ኩሉ ይሰውረና መንገድና ድማ ፅቡቅ ክኾነልና እግዚኣብሄር ኣምላኽ ይከተለና እግዚኣብሄር ኣምላኽ ናብ ቤቱ ይምለሰና ዓይነ ልቦናና ይክፈተልና እየ ክብል ዝደሊ ኣነ ምንም ክብል ኣይክእልኒ ካብዚ ንላዕሊ እና ክቡራት ኣሕዋተይ ነዚ ሓውና ኩላኻትኩም ዓገብ ክበሃል ኣለዎ ማለት እዩ ብትክክል ብጣዕሚ እዩ ዘሕዝን ማለት ማዕረ ክንደይናይ ልቢ ከም ዝሰብር ዝሸር ኢልዎ ዝነበረ ነገራት ልብካ እዩ ዝትንክፍና ሂዝ ቤተሰብ ናታ ኣሕዋታ ናታ ኣብ ደገ ክህልዎ ይኽእሉ ሰንቢዶም ማለት ኣብ ስደት ብዙሕ ነገር ክኢልካ ኢኻ ትኸይድና ኩላትና ኣብ ስደት ዘለኽን ኣሕዋተይ ደሞ ብሰላም ብጥዕና ብፅቡቅ ንዓድና ይመልሰና ካብ ክፉእ ነገር ኣምላኽ ይሰውረና ካብ መከራ ስጋ ካብ መከራ ነፍሲ ይሰውረና ናብ ንስሓ ሞት የብቃዕና እየ ክብል ዝደሊ ክቡራት ኣሕዋተይ ንኹሉ ሓጢኣትና ድማ እግዚኣብሄር ኣምላኽ ብዓይነ ምሕረቱ ይጠምተና ከም ግብርና ዘይኮነስ ብምሕረቱ ይጠምተና ፈጣሪ ኣብዚ ወዲእ ኣለኹ ቻው ቻው